በደልናን ኣበሳናን ደገልና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ኅቡራን ሣህሊከ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ርእስክሙ ድልዋነ ሰማያት እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጐይታ ኢየሱስ ክርስቶስ ኣብ መቓብር መፈጸምታ ሰዓት መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጐይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ። ሓሊውናን ኣቕሪቡናን ተቐቢልናን ተማዕቕቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጐይታና እግዚኣብሔር ኩሉ እትሕዝ ኣቦን ጐይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጐይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወዪ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለመ ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላኽ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኳንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእን ጥበብ መሃረኒ። ምእንቲ ክጸሪ ስምዒ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ይሕጐሳ፣ ባህታን ሓጐስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጐስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጐይታይ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርብልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ወእግዚኣብሔር፣ ካብ ዓሚቝ ናባኻ ኣእወኹ፣ ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ወእግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ፈርሖኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ትጽበዩ ሓለውቲ፣ ሓለፋቶም ወጋሕታ ትጽበዩ ሓለውቲ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ፣ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ሉያ። ኣሜን። ሃሌ ሉያ። 131 መዝሙር። ወእግዚኣብሔረይ ልበይ ኣይተዓበየ፣ ኣዒንተይ ከኣ ልዕል ኣይበላን። ኣብ በዓል ዘስተውዕሎም ነገራትን ኣይመለስን። ነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እዩ። ኣታ እስራኤል፣ ካብ ሕጂ ንዘለኣለም እግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ካብ ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ ቦታ፣ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ንኣዒንተይ ድቃስ፣ ንኸበሮ ዓይነይውን ሰለምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ፣ ብዛዕባኣ ኣብ ኤፍሬታ ሰማዕና፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋንካ ከቐምጥ እየ። ውሉድካ ኪዳነይ ነዚ ዝምህሮም ምስክረይ እንተሃለወ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታት እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ። ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ። ንቕብኦይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ኣሜን። ሃሌሉያ። ቀጽላ። 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ቀጽላ፣ ቀጽላ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈሪ ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። ኣቕርብ ኣብልያ። ኣቱም ብለይቲ ኣብ ቤት፣ I'm sorry. ኦኬ። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 137። ኣብ ጥቃ ሩባታት ባቢሎን ተቐመጥና፣ ንጽዮን ምስ ዘከርናያ በኼና። መሰንቆታት ኣብቲ ኣብኣ ዘሎ ሆቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘመሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተ ረሲዐክስ የማነይቲ ኢደይ ትረስዓኒ፣ እንተ ዘይዘኪረክስ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ገይረያስ መልሓሰይ ኣብ ትሕናገይ ትጣበቅ። ኦ እግዚኣብሔር፣ ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ የሩሳሌም ዘክሮም። ኣቲ ክትዓንዊ ዘሎኺ ጓል ባቢሎን፣ ሕነ እቲ ዝገበርክና ዝፈደየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። ኣቦና ንበል። መዝሙር 138። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እዊ ኣለኹ፣ ቀልጢፍካ ኣምጸኒ። ክጽውዓካ ከለኹ ንድምጸይ ጺም በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ፣ ምስ ገበርቲ እከይ ርስኢነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ፣ ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይወቕዓኒ፣ ለውሃት እዩ፣ ይዝልፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ጌና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያ ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይወድቁ። ሃሌሉያ። መዝሙር 142። ድምፀይ ናብ እግዚኣብሔር ኣእዌኹ፣ ድምፀይ ናብ እግዚኣብሔር እምሕለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽግረይ ከኣ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መንገደይ ፈለጥካ። ኣብታ ዝሓልፈላ መንገዲ መፈንጠራ ሓብኡለይ። ኣብ የማን ጠመትኩ እሞ ርአ፣ ዝፈልጠኒ የልቦን። መዕቆብየይ ሰኣንኩ፣ ነፍሰይ ግዲ ዝገብረላ የልቦን። እግዚኣብሔር ናባኻ ኣእዌኹ፣ ንስኻ መዕቆብየይ። ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ ዘለኹ እሞ ኣውያተይ ስማዕ። ሓይሎምኒ እዮም እሞኒ ካብ ሰጎግተይ ኣናግፈኒ። ብስምካ ከማሱስ ነፍሰይ ኣብ ማእሰርቲ ኣውጻእያ። ሰናይ እትገብረለይ ንስኻ እሞ ጻድቕ ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ፣ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይውጻእ፣ ናብ መሬት ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉ ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታማት መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን፣ ኣምላክኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ። ጥዑም እዩ እሞ ምስጋና ይግብኦ። እግዚኣብሔር የሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቑስሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽ ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብበና፣ ንምድሪ ዝናብ ዘየዳሉ፣ ናብ ኣኽራን ሳዕሪ ዘብቁል፣ እቲ ንእንስሳ ንዝምህለሉ ጨጫዊት ኾኾባትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዚፈርህዎ ንጸግኡን ዚጽበዮም ይሕጎስ። መሃርሃር መዓጹኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንሳሒታ ከም ሓሙኽሽቲ ይብትኖ። ንበረዶ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ ይመክኽ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱ ፍርድታቱን ንእስራኤል ነገረ። ካልኦት ኣህዛብ ከምዚ ኮቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ፣ ኣሜን፣ ሃሌሉያ። ኣሜን፣ ሃሌሉያ። መዝሙር 148። ሃሌሉያ፣ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ ኣቱም ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባህርን ማዕሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረብትን ኩልኹም፣ ፈረይቲ ኣእዋምን ጽህድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝ ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣለዉ። ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ፣ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣት እርዕድን እንቅጥቀጥን ኣለኹ። ግናኸ ነፍሰይ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቃብር ኣወድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም ዘመስግኖ የልቦን እሞ፣ ካብ ድቃስ ትሕኪት ተንሲእኺ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ኣሜን። ስብሐት ለአብ ወወልድ ወመንፈስ ቅዱስ። ኣሜን። ኣባኹም ይቦና። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር ተዝኸውንሲ፣ ነብሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ ኣምላኽ፣ ኣነ ገበነኛ እየ እሞ፣ እቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ድህደት። ወንጽህቲ ድንግል ንዘለዓለም። ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገላብጦ ክፍኣት ሓሳባትን ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቓሕን ኣበግስያ። ምኽንያቱ ንስኺ ከኣሊት ምሕረትን እትልምኒ ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ። ኣሜን። ሃሌሉያ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ እትህቦም፣ ኦ ኣምላኽናን መድኃኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ፣ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊት ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕ ንዘለኣለም ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። ፍሮኒ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ቅዱስ ኢካ ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣብ፣ ምስጋና ንወልድ፣ ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ እነ ኦ ጐይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሳራ። ምስጋና ንቅድስት ድንግል ማርያም። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምህረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲት ኣምላክ፣ ዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጸግወልና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላክ መድህን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንኣኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሃረና፣ ኦ ጐይታ መሃረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ብዝረአን ዘይፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ፣ ኦ እግዝእትየ ማርያም ሰላም ለኪ፣ ድንግል ስጋኪ እግዚአብሔር ጸባኦት ሰላም ለኪ፣ ቡርክት ኣንቲ እምአንስት ወቡሩክ ፍሬ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ። ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና። ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚአብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ፍቕርኻ ዕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል ትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናና፣ ሰብ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማናን ተቐበል። ሰማያዊ ጽድቅኻ ንሰውር፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዐንቀፍን ሓሉ። ኣእጋርና ካብ ምንድላጽ፣ ኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ ኣእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውሕዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ተሣሃለነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠበልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘልህከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ክርስቶስ። ዘኀረይከ ሐዋርያተ በእንቲአነ። ኣምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐጸብከ እግረ አጋዕዝከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ አይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅረ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰለቡከ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተፋነውከ ጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ጎቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ ውስተ ዘይር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዓረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወለታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል። ድንግል መርዓተ አብ ወእመ በግዑ። ቡርክት ኣንቲ ማርያም፣ ቡርክት ኣንቲ ማርያም፣ ሠናይት ኣንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ ኣምላክነ። ኦ እግዚአብሔር አብ ኣኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ ኣልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ፣ ለነሰ ለእለ አልብነ ምግባረ ሠናይ ለእመ እስመ መሃርከነ ውእተ አሚረ ትሰምዕ መሃሬ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሃረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድባር። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማጽእ ነፍስየ። ኀበ አምላከ ኣመሃጽን ነፍስየ እምኩሉ ምግባረ እኩይ ኣድኅና ለነፍስነ። ኣምላከ ምሕረት ኣመሃጽን ነፍስየ ኀበ ንጉሠ ስብሐት ኣመሃጽን ነፍስየ ወአምላኪየ ኣመሃጽን ነፍስየ እምኩሉ ምግባረ እኩይ ኣድኅና ለነፍስየ ኀበ ኣምላከ ምሕረት ኣመሃጽን ነፍስየ ኀበ ንጉሠ ስብሐት ኣመሃጽን ነፍስየ በእግዚእየ ወአምላክየ ኣመሃጽን ነፍስየ እምኩሉ ምግባረ እኩይ ኣድኅና ንስአሎ ናስተምህሮ ለአምላክነ ጻድቅ እስመ ጽድቅ ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን ንሕነ ኀቤከ ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን ንሕነ ኀቤከ ተማሕፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡፃን ንሕነ ኀቤከ ተማሕፀነ። ዐቀብከነ እምነግዕ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላተ። ሰላመከ ሀበነ ወማእከሌነ ይትርሐቅ። ወሚማዘከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀረየነ እግዚኦ ሣህልከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ የሀሉ ማእከለ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ። መሐረነ ክርስቶስ። ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ወልድኪ ሳህሎ ይክፍለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና። ኣብ ኣርያም ዘሎ ምሕረት ኣውርደልና። ንጉስ ሰላም ንስኻ ኢኻ እሞ ሰላምካ ኣብዝሓልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። እዚ ኣብ ሃገረ ሱዳን እንሪኦ እንሰምዖ ዘለና ውግእን ወረ ውግእን ድማ እስኻ ቁርር ይኣክል በለና። ሱዳን ዓዲ ኩሉ እዩ እሞ እግዚኣብሔር ኣምላኽና ነቲ ኩሉ ተጨኒቑ ዘሎ ህዝቢ ወዲ ሃገር ይኹን ስደተኛ ድማ ጸግዒ ኩኖ። ነቶም ኣብ ስልጣን ኣብ መሪሕነት ዘለዉ ድማ ንልቦም ተንኪፍካ ናብ ሰላም፣ ናብ ዘተ፣ ናብ ዕርቂ ንኽመጹ እግዚኣብሔር ኣምላኽና ንስኻ ሕሹኽ በለልና። ኣብ ሰላም ኩሉ ጽቡቕ ኣሎ፣ ኣብ ውግእ ግን ኩሉ ሕማቕ እዩ እሞ ኣብ ክንዲ ሕማቕ እግዚኣብሔር ኣምላኽና ጽቡቕ እንሪኦሉ ጽቡቕ እንረኽበሉ ክኸውን ንስኻ ቀይረልና። ቅዱስ እግዚኣብሔር ኣምላኽና ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸምዮም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኣብ ጸባ ንዘለዉ ድማ መሰሮ ፍጠረሎም። ነፍሳተ ኣግብርቲከ ወኣእማቲከ ሰይፈ ሚካኤል ወልደ ገብርኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኣጸናንዓልና፣ ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባሪካ ቀዲስካ ኣዕብየልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ። ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ኸርስኺ እውን ብሩኽ ናብ እዩ። ክርስቶስ ወድኺ ለምንልና። ሓጢኣትና ኽሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ዝሃት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑን። ንዓታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ዝጻጽየን ዘሎ ከም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ወይትራጸቡኒ ኵሎሙ ጸላእትየ ወይመድሩ እደውየ ላዕሌየ፣ ነቢረ ጌጋይ አውፅኡ ላዕሌየ። ወይትራጸቡኒ ኵሎሙ ጸላእትየ ወይመድሩ እደውየ ላዕሌየ፣ ነገረ ጌጋይ አውፅኡ ላዕሌየ። ወይትቃጸቡ ኵሎሙ ጸላእትየ ወይመክሩ እኩየ ላዕሌየ። ነገረ ጌጋይ አውፅኡ ላዕሌየ። ወይትቃጸቡኒ ኵሎሙ ጸላእትየ ወይመክሩ እኩየ ላዕሌየ። ነገረ ጌጋይ አውፅኡ ላዕሌየ። ወይትቃጸቡኒ ኵሎሙ ነፍስየ። ወይመቅሩ እኩየ ላዕሌየ። ነገረ ጌጋይ ኣውፅኡ ላዕሌየ። ወይትቃጸቡ ኩሎሙ ጸላእትየ። ወይመክሩ እኩየ ላዕሌየ። ነገረ ጌጋይ ኣውፅኡ ላዕሌየ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርብለልና። ከም ቃልካ ኣንብረና። ዝንበብ ቃልካ ንዓና እሞ፣ ንዓና ምዃኑ ተረዲእና፣ ሰሚዕና ክንነብረሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈርየሉ ድማ እስኻ ሓግዘና። ነብሳተ ኣግብርቲከ ወኣእማቲከ ወልደ ገብርኤል፣ ሰይፈ ሚካኤል፣ ነብሲ ኩሎም ሰማእታተ ኤርትራ ናይ ነብሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ፣ ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአውፌነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂክሪዮስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ቁጽሪ 63 ክሳብ 71። እቶም ንኢየሱስ ዝሓዝዎ ሰባት ድማ የላግጹሉን ይወቕዕዎን ነበሩ። ሸፊኖም ድማ ገጹ ይጸፍዕዎ፣ "እስኪ ተነበየልና፣ መን ይጸፍዓካ?" እናበሉ እውን ይሓትዎ ነበሩ። እናጸረፍዎ ኸኣ ብዙሕ ካልእ ነገር በልዎ። ምድሪ ምስ ወግሐ፣ ዓበይቲ ህዝብን ሊቃውንቲ ካህናትን ጸሓፍትን ተኣኪቦም፣ "ንስኻ እቲ ክርስቶስ እንተኾንካስ እስከ ንገረና" ኢሎም ናብ ዋዕላኦም ወሰድዎ። ንሱ ኸኣ፣ "እንተ ነገርኩኹም ኣይትኣምኑን፣ እንተ ሓተትኩኹም ድማ ኣይትምልሱለይን፣ ኣይትፈትሑንን እውን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ" በሎም። ኩሎም ከኣ፣ "እምበኣርከ ንስኻ ወዲ ኣምላኽ ኢኻ?" በልዎ። ንሱ ኸኣ፣ "ኣነ ከምኡ እየ እሞ ንስኻትኩም እኳ ትብሉ ኣለኹም" በሎም። ንሳቶም ከኣ፣ "ባዕላትና ካብ ኣፉ ድሕሪ ሰማዕናኸ ደጊም እንታይ ምስክር የድልየና?" በሉ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይ ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምቅድመ ዕርገት፣ እምድኅረ ትንሣኤ ሙታን፣ እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ስብሐት ውስተ ሰማያት ወነበረ በየማነ አቡሁ። ዳግም ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ናሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥና ኻንኣብ መሰረት ጥበባትን ዓቃቢ ኣልባብናን ዕልፍናና ዘብራኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሳ መስቀል ወድኻ ኣድሓንካዮ። ብዘይጠፍእ ክሓደስካ ብትእዛዝካ ድማ ስሕተታት ጠፍአ። ነቲ እተፈረደልካ ሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣሮት ኣትያት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመናን ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማን ዝኣሊ፣ ነታ ምራም ጋና እምነት ምግባይ መንፈስን ኣብ ጸጋን ሓይልን ክትከውን ትኸለ ቤተ ክርስቲያን ቁን መርዓ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሐነ እምክቡድ ንዋም። ይደሉ። ስብሐት ለወልድ ፈወሰነ እምጽኑዕ ሕማም። ይደሉ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ለመናና ምህላና ተቐበለልና። ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ ሰላምን ህድኣትን ርግኣትን ዘምጽእ፣ ሓጢኣትና ደምሲሱ መወዳእታና ዘጸብቕ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኣብ ጎረባብትና ኣብ ሃገር ሱዳን ዘሎ ውግእን ወረ ውግእን ድማ እስኻ ቁርር ይኣክል በለና። ሰላምካ ኣውርደልና፣ ምሕረትካ ሃበና። ነፍሳተ ኣግብርቲከ ወኣእማቲከ ሰይፈ ሚካኤል ወልደ ገብርኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ኩልኹም ኣብ ተፈላለየ ቦታ ኾንኩም መራኸቢ ብዙሃን ንጸሎት ንምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ጾምና ብሰላም ኣፈጺሙ፣ ብርሃነ ትንሣኤኡ ድማ ብደሓነ ሰላም ኣብጺሑ፣ ናይ ሰሙን ናይ ትንሣኤ ኣብ ቤቱ ክንመላለስ ኣምላኽና ዕድል ስለ ዝሃበና ክብርን ምስጋናን ንዕኡ ይኹን። ሕጂ ድማ ናብቲ ምዱብ ረቡዕ ረቡዕ እንገብሮ ጸሎት ናብኡ ክንጅምር ስለ ዘብቅዓና ኣምላኽና ሕጂ እውን ካብኡ እዩ ኮይንልና እሞ ክብርን ምስጋናን ንዕኡ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበናን ዝወሰኸናን ድማ በቲ ዝገበረልና ከነመስግኖ፣ በቲ እንደልዮ እንብሎ ኩሉ ድማ ክንልምኖ፣ ብዝኣበስናዮ ድማ መሓረና፣ ይቕረ በለልና ክንብሎ ናብ ቅዱስ ቦትኡ ዝኣኻኸበና ኣምላኽና ምስጋና ይብጽሓዮ። ኣብዛ ሰዓት እዚኣ ኣብ ሓዘን፣ ኣብ ሕማም፣ ኣብ ቤት ማእሰርቲ፣ ኣብ ጭንቂ፣ ኣብ ጸበባ፣ ኣብ እህህታ፣ ኣብ ጥምየት፣ ኣብ ጽምኢ ዘለዉ ብዙሓት ኣለዉ እሞ፣ ንኹሎም ድማ ጸገሞም ርእዩ መድኃኔ ዓለም ይብጽሓዮም። ቐድም ኣቢልና ወንጌል ሉቃስ ምዕራፍ 22 ካብ ቁጽሪ 63 ክሳዕ 71 ወይ ክሳዕ ፍጻሜ ኣንቢብና ነይርና። ደጊመ ከንብቦ እየ። እቶም ንኢየሱስ ዝሓዝዎ ሰባት ድማ የላግጹሉን ይወቕዕዎን ነበሩ። ሸፊኖም ድማ ገጹ ይጸፍዕዎ፣ "እስከ ተነበየልና፣ መን እዩ ኸጸፍዓካ?" እናበሉ ይሓትዎ ነበሩ። እናጸረፍዎ ኸኣ ብዙሕ ካልእ ነገር በልዎ። ምድሪ ምስ ወግሐ፣ ዓበይቲ ህዝብን ሊቃውንቲ ካህናትን ጸሓፍትን ተኣኪቦም፣ "ንስኻ እቲ ክርስቶስ እንተኾንካስ እስከ ንገረና" ኢሎም ናብ ዋዕላኦም ወሰድዎ። ንሱ ኸኣ፣ "እንተ ነገርኩኹም ኣይትኣምኑንን፣ እንተ ሓተትኩኹም ድማ ኣይትምልሱለይን፣ ኣይትፈትሑንን እውን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላክ ክቕመጥ እዩ" በሎም። ኩሎም ከኣ፣ "እምበኣርከ ንስኻ ወዲ ኣምላኽ ኢኻ?" በልዎ። ንሱ ኸኣ፣ "ኣነ ከምኡ እየ እሞ፣ ንስኻትኩም እኳ ትብሉ ኣለኹም" በሎም። ንሳቶም ከኣ፣ ባዕላትና ካብ ኣፉ ድሕሪ ሰማዕናኸ ደጊም እንታይ ምስክር የድልየና?" በሉ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ነተን ዘለዋና ውሱናት ደቓይቕ መድኃኔ ዓለም ከም ዝፈቐደልና፣ ካብ ፍቕዲ 66፣ 67፣ ንሱ ኸኣ፣ "እንተ ነገርኩኹም ኣይትኣምኑንን ኢኹም" ዝብል ክንርኢ ኢና። እግዚኣብሔር ኣባይ ሓዲሩ ንዓይ፣ ንዓኻትኩም፣ ንኹልና ዝኸውን ቃሉ ክምህረና ብጸሎትኩም ዘክሩኒ። እቲ ቃል ድማ ቃሉ ምዃኑ ተረዲእና፣ ብናይ መንፈስ ኣእዛን ክንሰምዖ ድማ ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። እንተ ነገርኩኹም ኣይትኣምኑን። ካብቲ ቁጽሪ 63 እንተ ደኣ ጀሚርና፣ እቶም ንጎይታ ዝሓዝዎ ሰባት የላግጹሉ ነይሮም። ላግጺ ጥራሕ ዘይኮነ እውን ከም ሓደ ገበነኛ ይወቕዕዎን የጋፍዕዎን ነይሮም። ገጹ ሸፊኖም ድማ እናጸፍዑ፣ "መን እዩ ዝጸፍዓካ ዘሎ? እስከ ተነበየልና" እናበሉ ድማ ይሓትዎ ነበሩ። እናጸረፍዎ ድማ ብዙሕ ካልእ ነገር ድማ ገበርዎ። መውቃዕቲ ዘይግብኦ ዝተወቕዐ፣ ላግጺ ዘይግብኦ ዘላገጽሉ፣ ጸርፊ ዘይግብኦ ዝጸረፍዎ፣ መጽፋዕቲ ዘይግብኦ ድማ ዝጸፍዕዎ፣ ካልእ ሕማቕ ነገር፣ ብዙሕ ነገር ድማ ዘይግብኦ ዝገበርዎ ወይ ድማ ኣብ ልዕሊኡ ዘውረድዎ ስለመን እዩ እንተ ደኣ ኢልና፣ ስለይ ስሌኹም እዩ። እቲ ላግጺ፣ እቲ ጸርፊ፣ እቲ መጽፋዕቲ፣ እቲ መውቃዕቲ ኣባይ፣ ኣባኻትኩም ክወርድ ዝግብኦ፣ ጸርፊ ዘይግብኦ ተጸሪፍልና፣ መውቃዕቲ ዘይግብኦ ተወቂዕልና፣ ክጽፋዕ ዘይግብኦ ድማ ተጸፊዑልና። እዚ ኩሉ ከምዚ ዝገበረ ሎሚ ካባይ ካባኹም እንታይ እዩ ዝደሊ? ብኣርኣያ ስላሴ ዝተፈጥሩ፣ ንጎይታ ዝተጸፍዓሎም ንጸፍዕ ተሊና፣ ንጎይታ ላግጺ ዝተቐበለሎም ነላግጸሎም ተሊና፣ ንጎይታ ዝተጸረፈሎም ድማ ንጸርፎም እንተ ደኣ ሃሊና፣ ኣውቶማቲካሊ ንመን ኢና ንጸርፎ ዘለና? ንመን ኢና ንወቕዖ ዘለና? ንመን ኢና ኸ ንጸፍዖ ዘለና? ንጎይታ ማለት እዩ። ካብዞም ጸፍዕዎ፣ ወቕዕዎ፣ ኣላገጽሉ፣ ገጹ ሸፊኖም ድማ፣ "እስከ መን እዩ ዝወቕዓካ ዘሎ? ተነበየልና" ዝበልዎ፣ ካብኣቶም ክንፍለ ኣይንኽእልን ኢና። እሞ ከይነላግጽ፣ ከይንጻረፍ፣ ከይንወቅዕ፣ ሕማቕ ነገር ድማ ከይንገብር፣ እዚ ቃል እዚ ሎሚ ንዓና እዩ። ኩሉ ምስ ገበሩ፣ እዚ ዝኾነ መዓስ እዩ? ለይቲ ምሸት ምስ ሓዝዎ፣ ስጋዕ ምድሪ ዝወግሓሎም ብጸርፊ፣ ብመጽፋዕቲ፣ ብመውቃዕቲ፣ ብኻልእ መከራ እዮም ንጎይታ ኣሕዲሮሞ። ምድሪ ምስ ወግሐ ድማ እቶም ዓበይቲ ህዝብን እቶም ሊቃውንቲ ካህናትን እቶም ጸሓፍትን ድማ ተኣከቡ። ዓበይቲ፣ ዝተማህሩ፣ ሊቃነ ካህናት፣ ጸሓፍቲ፣ ሕጊ ዝፈልጡ ኩሎም ተኣኪቦም ድማ ንክርስቶስ እንታይ እዮም ኢሎሞ? "ንስኻ ክርስቶስ እንተኾንካሲ እስከ ንገረና።" ክርስቶስ ምዃኑ ስለ ዝነገሮም፣ ክርስቶስ ምዃኑ እንታይነቱ ስለ ዝገለጸሎም እዮም እኮ እዚ ኩሉ ኣብኡ ዘውረድዎ። ክርስቶስ ምዃኑ ክፈልጡ ደልዮም ኣይኮኑን ዝሓትዎ ዘለዉ። ክርስቶስ ምዃኑ እሞ ኣቐዲሙ ነጊርዎም እዩ። ጎይታ እንታይ ኢሉ እዩ መሊሱሎም? "እንተ ነገርኩኹም ኣይትኣምኑንን፣ እንተ ሓተትኩኹም ድማ ኣይትምልሱለይን ኣይትፈትሑንን እውን ኢኹም። ዋላ ነቲ ትሓቱኒ ዘለኹም እንተመለስኩልኩም፣ እቲ ሓቂ እውን ቅድሚ ሕጂ ተነጊርኩም እዩ። ሕጂ እውን እንተነገርኩኹም ኣይትኣምኑንን ኢኹም። ሓቲተኩም ኣይትምልሱን ኢኹም፣ ኣይትፈትሑንን እውን ኢኹም። ግናኸ ወዲ ሰብ ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ" በሎም። ወዲ ሰብ ዝብሎ ዘሎ ንመን እዩ? ንርእሱ፣ ንባዕሉ እዩ። ብድሕሪኡ ኩሎም ብሓደ ድምፂ፣ "እምበኣር ንስኻ ወዲ ኣምላኽ ኢኻ" በልዎ። ንሱ ኸኣ፣ "ኣነ ከምኡ እየ፣ ንስኻትኩም እውን ትብሉ ኣለኹም" በሎም። "እወ ከምኡ እየ፣ እስኻትኩም ድማ ትብሉ ኣለኹም" ምስ በሎም፣ ንሳቶም፣ "እንታይ ምስክር የድልየና ሕጂ? ባዕላትና ካብ ኣፉ ሰሚዕና ኣሎና፣ ደጊም እንታይ ምስክር የድልየና?" እሞ እቲ ድልየቶም እንታይ እዩ? ንስቕለት። እቲ ድልየቶም ንምንታይ እዩ? ንጎይታ ንምጥፋእ እዩ ማለት እዩ። ንሱ ኸኣ፣ "እንተ ነገርኩኹም ኣይትኣምኑን።" ኣብ ትንቢት ኢሳይያስ ምዕራፍ 6 ቁጽሪ 9 ክሳብ 10፣ ንሱ ድማ፣ "ኪድ እሞ ነዚ ህዝቢ እዚ ምስማዕሲ ስምዑ፣ ግናኸ ኣይተስተውዕሉ። ምርኣይሲ ረኣዩ፣ ግናኸ ኣይተለልዩ ኢልካ ተዛረቦም። ምእንቲ በዒንቶም ከይርእዩ፣ በእዛኖም ከይሰምዑ፣ ብልቦም እውን ከየስተውዕሉ ከይምለሱ እሞ ከይሓውዩስ፣ ንልቢ እዚ ህዝቢ እዚ እንታይ ግበሮ? ድፈኖ። ነእዛኖም ኣጽምመን፣ ነዒንቶም ዓምተን ኢሉ ተዛረበኒ። እዚ ቃል እዚ ብኣፍ ነቢይ ኢሳይያስ ገይሩ እግዚኣብሔር ኣምላኽና ዝተዛረቦ መዓስ እዩ እንተ ደኣ ኢልና፣ ቅድሚ ልደተ ክርስቶስ ቅድሚ 700 ዓመት ኣቢሉ እዩ። ምስማዕ ይሰምዑ፣ ኣየስተውዕሉን። ምርኣይ ይርእዩ፣ ኣየለልዩን። ምእንቲ በዒንቶም ከይርእዩ፣ በእዛኖም ከይሰምዑሲ፣ ብልቦም እውን ከየስተውዕሉ፣ ከይምለሱ እሞ ከይሓውዩስ፣ ንልቢ እዚ ህዝቢ እዚ ድፈኖ፣ ነእዛኖም ኣጽምመን፣ ነዒንቶም ዓምተን ኢሉ ተዛረበኒ። የዒንቲ ስጋ ነይርዎም እዩ። ኣእዛን ስጋ ነይረንኦም እየን። ናይ ልቢ ስጋ ነይርዎም እዩ። ብመንፈስ ግና ዕዉራት ነይሮም። ብመንፈስ ግና ኣየስተባህሉን ነይሮም። ብመንፈስ ግና ጸማማት ነይሮም። ሎምኸ ንሕና የዒንቲ መንፈስና ከመይ ኣሎ? ኣእዛን መንፈስና ከመይ ኣሎ? ልቢ መንፈስና ከመይ ኣሎ? ናይ ስጋ የዒንቲ ዝርኢ ኣለና። ናይ ስጋ ኣእዛን ዝሰምዕ ኣሎና። እሞ መንፈሳውነትናኸ? ዘስተውዕል ልቢ እንተልዩና፣ ዝሪኣ የዒንቲ እንተልኣነና፣ ዝሰምዓ የእዛን እንተ ደኣ ኣልየናና፣ ንጎይታ ክንሰምዖ ኢና፣ መንነቱ ክንፈልጦ ኢና፣ ክንምለስ ኢና። ተተመሊስና ድማ ካብ ጎይታ እንታይ ኣሎ? ምሕዋይ ኣሎ። እዚ ግን ብልቦም ከየስተውዕሉ፣ ከይምለሱ እሞ ከይሓውዩስ ንልቢ እዚ ህዝቢ እዚ ድፈኖ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ተደፍነ ልቢ፣ ዝጸመመ እዝኒ፣ ዝቖራየ ኣዒንቲ ከይህልወና፣ ሎሚ ንኣምላኽና ዝተደፍነ ልብና ክኸፍት፣ ዝጸመመ ኣእዛንና ክኸፍት፣ ዝቖርዐ ኣዒንትና፣ ዝተዓመተ ኣዒንትና ድማ ከብርህ እሞ ክንሓዊ፣ ሎሚ ናብ ኣምላኽ ክንልምን ይግብኣና። ኣብ ትንቢት ኤርምያስ እውን ምዕራፍ 6 ቁጽሪ 10፣ እንሆ እዝኖም ዘይተገዝረ እዩ፣ ክሰምዑኻ ኣይኽእሉን እዮም። ቃል እግዚኣብሄር ነውሪ ኮይንዎም እዩ እሞ ባህ ኣይብሎምን። እምበኣርከ ምእንቲ ክሰምዑስ ንመን ደኣ ክዛረብ? ኣብ ቅድሚ መንሲ ክምስክር እየ? እዚ እውን ቅድሚ ኣማኢት ዓመት ነብዪ ኤርምያስ ዝተዛረቦ እዩ። እንሆ እዝኖም ዘይተገዝረ። ዕልቦ ስግኦም ግና ዝተገዝሩ። እዚ ንእስራኤላውያን እዩ እዚ ቃል እዚ። እዝኖም ዘይተገዝረ እሞ ክሰምዑኻ ኣይኽእሉን እዮም። ቃል እግዚኣብሄር እንታይ ኮይንዎም ኣሎ? ነውሪ ኮይንዎም እዩ። ክሰምዕዎ እውን ባህ ኣይብሎምን እዩ። ካብዚ ከምዚ የድሕነና። ቃል እግዚኣብሄር ነውሪ ኮይንዎም እዩ፣ ባህ ድማ ኣይብሎምን እዩ። ቃል እግዚኣብሔር ነውሪ፣ ቃል እግዚኣብሔር ባህ ዘይብለካ እንተኾይኑ፣ እዛ ዓለም ደኣ ካልእ እንታይ ባህታ ኣለዋ እሞ? ባህታና ቃሉ እዩ ክኸውን ዘለዎ እሞ፣ ሎሚ ዝተገዝረ ኣእዛን፣ ዝተገዝረ ልቢ ክህልወና እግዚኣብሔር ንኹልና ይሓግዘና። ኣብ ወንጌል ዮሃንስ እውን ምዕራፍ 10 ካብ ቁጽሪ 24 ክሳብ 26፣ ሽዑ ኣይሁድ ኣኽበብዎ እሞ፣ "ክሳዕ መዓስ ኢኻ ላሕ እተብለና? ንስኻ ክርስቶስ እንተኾንካ ኣግሂድካ ንገረና" በልዎ። ኢየሱስ መለሰሎም፣ "ነጊረኩም ኣይኣመንኩምን። እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረለይ ኣሎ። ንስኻትኩም ግና ከምቲ ዝበልኩኹም ካብተን ኣባጊዐይ ስለ ዘይኮንኩም ኣይትኣምኑንን ኢኹም።" ኣቐድም ኣቢልና ኣብ መኽፈቲና እንታይ ኢና ኢልና ነርና? "እስከ ንገረና፣ ክርስቶስ እንተኾንካ" ክብሎም ከሎ፣ ኣቐዲሙ ክንደይ ግዜ ክርስቶስ ምዃኑ ከም ዝነገሮም፣ እዚ ቃል እዚ ሕጂ ወንጌል ዮሃንስ፣ "ንስኻ ክርስቶስ እንተኾንካ ኣግሂድካ ንገረና" ምስ በልዎ፣ ኢየሱስ መለሰሎም፣ "ነጊረኩም ኣይኣመንኩምን።" ምኽንያቱ ክኣምን ተዘይደልዩ፣ ክምለስ ተዘይደልዩ፣ ክሰምዕ ተዘይደልዩ ሰብ እናሰምዐ ጸማም፣ እናረኣየ ዕውር፣ ልቢ ከለዎ ድማ ዘየስተውዕል። ነዚ እዩ እቲ ነቢይ ኢሳይያስ ዝተዛረቦ። እሞ ብስም ኣቦይ ዝገብሮ ዘለኹ ግብርታት ይምስክረለይ እዩ። ምስክር ካባኻትኩም ኣይደልን እየ። ንስኻትኩም ግና ከምቲ ዝበልኩኹም እንታይ ኣይኮንኩምን? ካብ ኣባጊዐይ ስለ ዘይኮንኩም ኣይትኣምኑንን ኢኹም። በጊዕ ክርስቶስ ኮይንና ክንርከብ፣ ኣብ እምነት ክንጸንዕ እግዚኣብሔር ንኹልና ይሓግዘና። ኣብ መዕጸዊ መልእኽተይ ኣብ ግብሪ ሃዋርያት ምዕራፍ 7 ቁጽሪ 51፣ "ኣቱም ልብኹምን ኣእዛንኩምን ዘይተገዝረ ተረርቲ ክሳድ፣ ንስኻትኩም ኩሉ ግዜ ንመንፈስ ቅዱስ ትጻረፍዎ ኣለኹም። ከምቲ ኣቦታትኩም ዝገበርዎ ንስኻትኩም ድማ ከምኡ ትገብሩ ኣለኹም።" እዚ ቃል እዚ ብትሪ ዝዛረቦ ዘሎ መን እዩ? እስጢፋኖስ ቀዳሜ ሰማዕት፣ እስጢፋኖስ ሊቀ ዲያቆናት እዩ። ኣቱም ልብኹምን ኣእዛንኩምን ዘይተገዝረ ተረርቲ ክሳድ። ኩሉ ግዜ ንስኻትኩም እንታይ? ንመንፈስ ቅዱስ ትጻረፍዎ ኣለኹም። ኣቦታትኩም ዝገበርዎ ኩሉ ንስኻትኩም ድማ እንታይ ትገብሩ ኣለዉ? ተመሊስኩም ድማ ትገብርዎ ኣለኹም። እሞ ወይለኹም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ዝተገዝረ ኣእዛን፣ ዝተገዝረ ልቢ ክህልወና፣ ትሕት ዝብል ኣብ ቅድሚ ኣምላኽ ክሳድና ከነድንን፣ ናይ ትሕትና ሰባት ክንከውን፣ ንመንፈስ ቅዱስ ነጉህ ደይኮንና ነሐጉስ ክንከውን እግዚኣብሔር ባዕሉ ይሓግዘና። እንተ ነገርኩኹም ኣይትኣምኑን ኢኹም። ተነጊርና ክንኣምን፣ ኣሚንና ክንገብር፣ ጌርና ድማ ክንጸድቕ ኢና መጺእና ዘለና። ከይኣመንና ኣይንገብርን ኢና፣ ከይገበርና ድማ ኣይንጸድቕን ኢና። እሞ መጀመርያ ክንኣምን፣ ኣሚንና ክንገብር፣ እቲ እንገብሮ ድማ ግብሪ ጽድቂ ክኸውን እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ ጽን ኢሉ ይስማዕኹም። ይቕረታ፣ ትማሊ ክንሕብር ነይርና፣ ዝንግዕ ኢልና ኣይሓበርናን። ንጽባሕ ዓርቢ ባይብል ስታዲ፣ ትምህርቲ መጽሓፍ ቅዱስ ኣይክህልወናን እዩ። ከምቲ ሰንበት ድበልናኩም፣ ብዛዕባ እቲ ናይ ዕርቂ ቅዳሴ ንቐዳም ስለ ዘሎ፣ ዓርቢ ምሸት ድማ ናብኡ ክንከይድ ስለ ዝኾንና፣ ነዛ ጽባሕ ዓርቢ ትምህርቲ መጽሓፍ ቅዱስ፣ ባይብል ስታዲ የብልናን። ምስ ሰናይ ይቕረታ፣ ኩልና ንገይሽ ስለ ዘሎና እዩ። ከምኡ እውን ኣሕዋትና፣ ኣዴታትናን ኣሓትናን ድማ፣ እዚ ካብ ጽባሕ ዝጅመር ክሳዕ ቀዳም ስራሕ ናይ ንግደትና፣ ንግደት መድኃኔ ዓለም ጽባሕ ንግሆ እዩ ክጅመር እሞ፣ ኩልኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቶም ዝጥዕመና መጺና፣ ጽባሕ ዓርቢ፣ ቀዳም ክትሕግዙና ሓደራ ይብላ ኣለዋ። ብሕልፊ ዝጥዕመና ደቂ ተባዕትዮ፣ መናእሰይ፣ ከምኡ እውን ኣቦታት ንምትራ ስጋ ጽባሕ እንተመጻኹምና እቲ ዝበለጸ እዩ ይብላ ኣለዋ እሞ፣ እቲ ግዜ ዘሎና በረኸት ንመድኃኔ ዓለም እዩ። ንመርዓ ሰብ እውን ከነሐጉስ ኢልና ንገብር ኢና እሞ፣ እቲ ጉልበት፣ ጉልበት መድኃኔ ዓለም፣ እቲ ግዜ እውን ግዜ መድኃኔ ዓለም እዩ እሞ፣ እቶም ዝጥዕመና መጺና ክንሳተፍ፣ እተን ተዓጢቕክን ዘለኹም ኩልኹም ኣቦታት፣ ኣዴታት፣ ኣሕዋት፣ ኣሓት ድማ እግዚኣብሄር ግዜኹም ይባርኽ፣ ጉልበትኩም የጽንዕ፣ ኩሉ ድማ ኣምላኽ ይሕለፎ። ስለ ኩሉ እግዚኣብሄር ምስጋና ይብጽሓዮ። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። በክርስቶስ ይደሉ ስብሐት። ሃሌሉያ። ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት። ሃሌ ሉያ ለክርስቶስ ይደሉ ስብሐት። ሃሌ ሉያ ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት። ሃሌ ሉያ ለክርስቶስ ይደሉ ስብሐት። ሃሌ ሉያ ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት ለዘአብጽሐነ እስከ ዛቲ ሰዓት። ሓንቲ መዝሙር። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና? ብዕጽፍን ብድርብ ምስጋና ይግባእ ንየሱስ ጎይታና። ስለ ዝገበረልና ኩሉ እንታይ ኢና እሞ ነቕርበሉ ምስጋና? ብዕጽፍን ብድርብ ምስጋና ይግባእ ንየሱስ ጎይታና። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና? ብዕጽፍን ብድርብ ምስጋና ይግባእ ንየሱስ ጎይታና። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ? ብዕጽፍን ብድርብ ምስጋና ይግባእ ንየሱስ ጎይታና። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና? ብዕጽፍን ብድርብ ምስጋና ይግባእ ንየሱስ ጎይታና። ስለ ዝገበረልና ኩሉ እንታይ ኢና እሞ ነቕርበሉ? ብዕጽፍን ብድርብ ምስጋና ይግባእ ንየሱስ ጎይታና። ስለ ዝገበረልና ኩሉ እንታይ ኢና እሞ ነቕርበሉ? ብዕጽፍን ብድርብ ምስጋና ይግባእ ንየሱስ ጎይታና። ስለ ዝገበረልና ኩሉ እንታይ ኢና እሞ ነቕርበሉ? ብዕጽፍን ብድርብ ምስጋና ይግባእ ንየሱስ ጎይታና። ነፍሰይ ናብ ኣምላኽ የማቑባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእክቲ ተቐበለ ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ነታ ዝሃብካና ሰዓትን መዓልትን ድማ ኣብ ቤትካ መጺና ኾነ ኣብ ዘዘለናዮ ኮይንና ብዝገበርካልና ከነመስግን፣ ብዝደለናዮ ክንልምን፣ ብዝኣበስናዮ ድማ ይቕረ በለልና ክንብል፣ ንጸሎት ንምስጋና ክንነቅሕ ሓይሊ ስለ ዝሃብካና ክብርን ምስጋናን ንዓኻ ይኹን። ኣሜን። ምህልላና ኩሉ ድማ ስኻ እትሪኦ፣ ኣብ እዝንኻ ዝበጽሕ፣ ሰሚዕኻ እትቕበሎ፣ መዓት ዘቑርር፣ ምሕረት ዘውርድ ግበረልና። ኣሜን። ኣብ ዓለም ኩሉ ሰላምን ህድኣትን ርግኣትን ምሕረትን ዘምጽእ፣ ኣብ ከባቢና ዘሎ ኣብ ሃገር ሱዳን ውግእን ወረ ውግእን ደም ምፍሳስን ድማ ደው ዘብል፣ ምሕረት ዘምጽእ፣ ህድኣት ዘውርድ ግበረልና። ኣሜን። ሰላም ካባኻ እዩ፣ ምሕረት ካባኻ እዩ፣ ህድኣት ድማ ካባኻ እዩ እሞ፣ ኣብዛ ሰዓት እዚኣ እግዚኣብሔር ኣምላኽና፣ ቤት ከለዎም ቤት ዝሰኣኑ፣ ኣብ ጭንቂ፣ ኣብ መከራ፣ ኣብ እህህታ፣ ኣብ ስቓይ ዘለዉ ብዙሓት ኣለዉ እሞ፣ ነቶም ዝዓረፉ መንግስትኻ፣ ነቶም ቆሲሎም ዘለዉ ፈውስኻ፣ ነቶም ተጨኒቖም ዘለዉ ድማ መሰሮኻ ፍጠረሎም። ኣሜን። ኩሎም ሕሙማን ፈውሰልና፣ ሕዙናን ኣጸናንዓልና፣ ኣሜን። እሱራት ፍትሓልና፣ ኣሜን። ጸይብዎም ዘሎ ድማ መሰሮ ፍጠረሎም። ኣሜን። ዝወለድናዮም ኩሎም ኣወዳቶም ኣዋልዶም ባርኸልና፣ ንዓኻ፣ ኣሜን፣ ዝኾኑ ግበረልና። ኣሜን። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ኣሜን። እዚ ወርሓት እዚ ወርሓት ትንሳኤ እሞ፣ ወርሓት ትንሳኤ ኢልና ስቕ ክንብል ደይኮንና፣ እንታይ ደኣ ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ ክንትስእ ክንሳገር ሓይሊ ሃበና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ኣሜን። ካብዚ ወጺና ነናብ ቤትና ክንከይድ ከለና ድማ መገድና መገዲ ደሓን መገዲ ሰላም ግበረልና። ኣሜን። ኣብ መገድና ብዙሕ ንርኢ ብኑእ ንሰምዕ ኢና እሞ፣ ካብቲ ንርእዮ ንሰምዖ ሓደጋ እስኻ ሓልወና። ኣሜን። ነፍሳተ ኣግብርቲከ ወኣእማቲከ ወልደ ገብርኤል ሰይፈ ሚካኤል፣ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሮን ሳይድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ርእሰ ኩሉ ሰማያት እግዚኦ መሐረነ ክርስቶስ መላ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መላ 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ሕራይ፣ ብሩኽ ምሸት።